ሰላም ጥዕና ይሃበለይ ተኸታተልቲ መደብ ዳሜራ ኢንተርቴይንመንት፣ ንሎሚ ሰሉስ 27 ሓምለ ዝተዳለወ ዕለታዊ ዜና እንሆ። ንምክትታልኩም ብኽብሪ ዝዕድም ዮሴፍ ተስፋ ብርሃነ። ፈለማ ኣርእስታቱ። ኣብ ክልል ኣምሓራ ናይ ክተት ኣዋጅ ይእወጅ። ኣፍጋኒስታን ሰዓታት እቶ እቶ ኣዊጃ። ቱኒዝያ ናብ ፖለቲካዊ ሕንፍሽፍሽ ከይተምርሕ ይስጋእ። ደቡብ ኣፍሪቃ ሕግታት ኮቪድ-19 ተፋኹስ። ጎደናታት ሎንደን ብማይ የዕለቕልቕ። ዝኸበርኩም ተዓዘብትና፣ ምስ ኣርእስታት ዜና ኢኹም ጸኒሕኩም፣ ዝርዝራቱ ይስዕብ። ኣብ ኢትዮጵያ ክልል ኣምሓራ ካብ 26 ሓምለ ጀሚሩ ዝጸደቐ ኩሉ ንውትድርና ብቑዕ ዝኾነ መንእሰይ ክኸትት ፕረዚደንት እቲ ክልል ኣገኘሁ ተሻገር ጻውዒት ኣቕሪቡ። እቲ ፕረዚደንት ኣብ ዘመሓላለፎ ናይ ክተት ጻውዒት፣ ናይ ውልቂ ብረት ዘለዎም ውልቀ ሰባት ይኹኑ ናይ መንግስቲ ብረት ዝዓጠቑ ብዘየገድስ ብቑዕ ዝኾነ ሰብ ናብቲ ናይ ህሉው ኩነታት ኣንጻር ክልል ትግራይ ዝበሎ ክኸትት ተማሕጺኑ። ኣቐድም ኣቢሉ ፕረዚደንት ክልል ዓፋር እውን ተመሳሳሊ ጻውዒት ከም ዘቕረበ ዝዝከር ኮይኑ፣ እዚ ድማ መርኣያ እቲ ኣብ ክልል ትግራይ ተፈጢሩ ዘሎ ከቢድ ኲናት ምዃኑ ተንተንቲ ፖለቲካ ቀርኒ ኣፍሪቃ ይሕብሩ። ከም ዝዝከር፣ ሓይልታት ክልል ትግራይ ምስ ክልል ኣምሓራ ንዘራኽበን ከተማታት ኣላማጣን ከረምን ምስ ተቖጻጸርወን ስዒቡ ናብ ግዝኣት ናይ ዝበልዎ ኣብ ትሕቲ ምምሕዳር ክልል ኣምሓራ ዝርከባ ምዕራባውን ደቡባውን ከባቢታት ክሳግሙ ምዃኖም ድሕሪ ምእንፋቶም ዳግማይ ሓያል ረጽሚ ከም ዝተኸስተ ይፍለጥ። ኣምሳያ ናይዚ ቀዳማይ ሚኒስትር ኣብይ ኣሕመድን ሓላፊ ኣዛዚ ወተሃደራት ኢትዮጵያ ሌተናል ጀነራል ባጫ ደበለን ህዝቢ ንመንግስቱን ሰራዊቱን ደገፉ ክህብ ብምጽዋዕ፣ ኩለን ክልላት ሓይልታቶም ናብ ኲናት ክልል ትግራይ ክልእኹ ጻውዒት ከም ዘቕረበ ይዝከር። እዚ ከምዚ ኢሉ እንከሎ፣ መንግስቲ ክልል ዓፋር ኣብቲ ምስ ክልል ትግራይ ዘዳውዎም ቦታታት ዝነብሩ ኣስታት 70,000 ህዝቢ ካብ ቤት ንብረቶም ከም ዝተመዛበሉ ኣፍሊጡ። ኣብ ዝሓጸረ ግዜ ነቶም ዝተፈናቐሉ ዜጋታት ኣርባዕተ መዕቆቢ ክሰርሑ ይቀላጠፉ ከም ዘለዉ ሓላፊ ምክልኻል ሓደጋ እቲ ክልል ዝኾነ መሓመድ ሑሴን ሓቢሩ። ዛጊት ኣብዚ ናብ ሓደ ዓመት ዝጽጋዕ ግዜ ኣቑጺሩ ዘሎ ቅልውላው ክልል ትግራይ ኣብ ኢትዮጵያ ከቢድ ቁጠባውን ፖለቲካውን ዘይርጉእነትን ፈጢሩ ኣሎ። ብግስጋሰ እስላማውያን ዕጡቓት ጣሊባን ዝሰግአት መንግስቲ ኣፍጋኒስታን ካብ 24 ሓምለ 2021 ጀሚሩ ተግባራዊ ዝኾነ ሰዓታት እቶ እቶ ኣዊጃ። በዚ መሰረት ኣብ መላእ እታ ሃገር ካብ ሰዓታት 10 ምሸት ክሳብ ሰዓታት 4 ናይ ለይቲ ዝኾነ ሰብ ካብ ቤቱ ወጺኡ ንኸይንቀሳቐስ ኣጠንቂቖም። ኣብ ኣፍጋኒስታን ዓስኪሮም ዝጸንሑ ናይ ግዳም ሓይልታት ምስ ወጹ፣ ኣብ መንጎ ሓይልታት ጣሊባንን መንግስቲ ካቡልን ዝካየድ ዘሎ ኲናት ብዝለዓለ መልክዑ ኣብ ዝቕጽለሉ ዘሎ ግዜ፣ ዕጡቓት ሓይልታት ጣሊባን ሰፊሕ ቦታታት ይቆጻጸሩ ከም ዘለዉ እዩ ዝንገር። ብተወሳኺ፣ እቶም ዕጡቓት ቀንዲ መትኒ ናብታ ሃገር ዘእቱን ዘውጽእን ስትራቴጂካዊ ጽርግያታት እውን ኣብ ትሕቲ ቁጽጽሮም የእትዮሞ ከም ዘለዉ ቢቢሲ ሓቢራ። ከም ዝዝከር፣ ኣብ ዓመተ 2001 ብኣሜሪካ ዝተመርሐ ልፍንታዊ ሓይሊ ዕጡቓት ጣሊባን ምስ ኣብ ወርሒ መስከረም 11 2001 ብኦሳሚ ቢንላዲን ዝምራሕ ሽበራዊ ሓይሊ ርክብ ከም ዝጸንሖም ብምኽሳስ፣ ካብ ስልጣኖም ብሓይሊ ከም ዝኣለዮም ይፍለጥ። ይኹን እምበር፣ እቶም ዕጡቓት ንልዕሊ ክልተ ዕቑድ ትልኽ ክብሉ ድሕሪ ምጽናሕ፣ ኣሜሪካ ኣብ መጀመርያ ናይዛ ሒዝናያ ዘለና ወርሒ ወተሃደራታ ካብታ ሃገር ጠቕሊላ ምስ ሰሓበት፣ መጥቃዕትታቶም ብዝተወደበ መልክዕ ይቕጽልዎ ከም ዘለዉ ይሕበር። ብሰሪ ኣተሓሕዛ ኮቪድ-19 ብመንግስቶም ዝተቖጥዑ ብኣሽሓት ዝቑጸሩ ቱኒዝያውያን፣ ዝሓለፈ ሰንበት ከቢድን ክሳብ ምስ ፖሊስ ምርጻም ዘብጽሕ ህዝባዊ ናዕቢ ድሕሪ ምግባሮም ዝሰዓበ፣ ፕረዚደንት እታ ሃገር ከይሲ ሰይድ ንቀዳማይ ሚኒስተር ሒሸም መሺሺ ካብ ስልጣኑ ከባርሮ እንከሎ፣ ንካቢነ ሚኒስተራት እታ ሃገር ድማ ሙሉእ ብሙሉእ ከም ዘደስከሎም ኣፍሊጡ። እቲ ፕረዚደንት ብምውሳኽ፣ እቲ ተወሲዱ ዘሎ ስጉምቲ ንቱኒዝያ ናብ ዝሓሸ ፖለቲካዊ ሃዋህው ክመርሓ ከም ዝኽእል ብምግንዛብ፣ ኣብ ዝሓጸረ ግዜ ቀዳማይ ሚኒስተር መዚዙ ሱር በተኻዊ ለውጢ ከም ዘምጽእ ተመባጺዑ። ይኹን እምበር፣ ኣብታ ሃገር ዘለዉ ተቓወምቲ ሰልፍታት ንተግባራት ፕረዚደንት ከይሲ ሰይድ ዕልዋ መንግስቲ እዩ ብምባል ኮኒኖሞ። እዚ ከምዚ ኢሉ እንከሎ፣ ነዚ ዜና ዝሰምዑ ሰልፈኛታት ዝተሰምዖም ሓጎስ ኣብ ጎደናታት ብምውጻእ ከም ዝጸንበልዎ ዝተፈላለያ ማዕከናት ዜና እኳ እንተሓበራ፣ እንተኾነ ግን ሰልፈኛታት ቅዋም ሃገሮም ዳግማይ ክልሰ ሓሳብ ተዘይተገይርሉ ተቓውሞኦም ከም ዘየቋርጹ ብምሕባር፣ ኩነታት እታ ሃገር ገና ከም ዘይሃድአ ምንጭታት እታ ሃገር የነጽሩ። ኣብ መወዳእታ፣ ፕረዚደንት ከይሲ ሰይድ ነቲ ብኮሮና ቫይረስ ዝተሃስየ ቁጠባኣ ቅልጡፍ ፍታሕ ክፈጥረሉ ምዃኑ ብምሕባር፣ ተፈጢሩ ንዘሎ ተቓውሞታት ድማ ካብዚ ንላዕሊ እንተቐጺሉ ወተሃደራዊ ሓይሊ ክጥቀም ከም ዝኽእል ብምጥንቃቕ መደርኡ ዛዚሙ። መንግስቲ ደቡብ ኣፍሪቃ ንምምካት ለበዳ ኮሮና ቫይረስ ኣሕሊፍዎ ዝጸንሐ እገዳታት ኣፍኪስዎ። በዚ መሰረት ተዓጽዩ ዝጸንሐ ትካላት ቤት መግብን መስተን ከምኡውን ኣብያተ እምነታት ብኸፊል ኣገልግሎት ክህባ ፈቒዱ። መንግስቲ ደቡብ ኣፍሪቃ ኮቪድ-19 ሓያል ቁጠባዊ ተጽዕኖ ብምፍጣሩ ጠንቂ ምስጓግ ብዙሓት ስደተኛታት ከም ዝኾነ ብምግንዛብ ነዘን ልዕል ኢለን ዝተጠቕሳ ትካላት ብዝተወሰነ ዓቕሚ ሰብ ኣገልግሎተን ክህባ ከም ዝፈቐዳ ነጺሩ። ይኹን እምበር ክኢላታት ጥዕና እታ ሃገር ካብ ጠቕላላ ህዝባ ትሕቲ 3 ሚእታዊት ጥራይ ክታበት ነዚ ቫይረስ ከም ዝረኸቡ ብምሕባር ሕጂ ተወሊዱ ዘሎ ምፍዃስ እገዳታት ኣብታ ሃገር ዘሎ ለብዒ ከበርኽ ከም ዝኽእል ዘለወን ስክፍታታት ገሊጸን። ደቡብ ኣፍሪቃ ሓንቲ ካብተን ብሰንኪ ኮሮና ቫይረስ ብኸቢድ ቁጠባዊ ምክት ዝተጸልዋ ሃገራት ኣፍሪቃ እያ። ኣብ ሎንደን ርእሰ ከተማ ሃገረ እንግሊዝ ብዝሃረመ ሓያል ዝናብ ከቢድ ዕልቕልቕ ብምፍጣሩ ትካላት ጥዕና ዝርከቦም መደበራት ባቡርን ዓበይቲ ግሮሰሪታትን ብማይ ከዕለቕልቑ እንከለዉ ኣብ ብዙሓት ከባቢታት ድማ መካይን ብውሕጅ ተገፊዐን ከም ዝተጸቕጣ ማዕከናት ዜና እታ ሃገር ሓቢረን። ብፍላይ ምብራቓዊ ክፋል ሎንደን እቲ ብከቢድ ተሃስዩ ዘሎ ኣከባቢ ምዃኑ ምንጭታት እታ ሃገር ይሕብሩ። ብተወሳኺ ዌስት ፕረንግ ክሮሰንን ኒውሃምን ዝተባህላ ክልተ ዓበይቲ ሆስፒታላት እታ ከተማ ብማይ ስለ ዘዕለቕለቓ ዝህብኦ ዝነበረ ኣገልግሎት ኣቋሪጸን ንተሓከምቲ ናብ ካልእ ሆስፒታላት ከጉዕዝኦ ከም ዝተደረኻ ተሓቢሩ። ብሓፈሻ ኣብ ዝሓለፈ ክልተ ሰሙናት ምዕራብ ኤውሮጳ ብፍላይ ድማ ኣብ ጀርመን፣ ቤልጁም፣ ሕጂ ድማ እንግሊዝ ብዝሃረመ ዘይንቡር ሓያል ዝናብ ከቢድ ቁጠባውን ሰብኣውን ጉድኣታት ከም ዘብጽሐ ይፍለጥ። ናይ መወዳእታ ዜና ሓጺር መደብ ስፖርት። ቫራን ናብ ማንቸስተር ዩናይትድ ተጸንቢሩ። ኣቐዲሙ ብውልቃዊ ስምምዕ ምስ ማንቸስተር ዩናይትድ ወዲኡ ዝጸንሐ ኮኸብ ተኸላኻላይ ሪያል ማድሪድ ራፋኤል ቫራን ክለቡ ምስ ዩናይትድ ኣብ ስምምዕ ክትበጽሕ ምኽኣላ ኣብ ቀረባ መዓልታት ወረቓቕቱ ኣጻፊፉ ከተማ ማንቸስተር ክረአ ምዃኑ ቴክኒሻል ክኢላ ዜናታት ምስግጋር ጋዜጠኛ ፋብሪዚዮ ሮማኖ ሓቢሩ። ዩናይትድ ነዚ ተጻዋታይ 50 ሚልዮን ፓውንድ ምስ ተወሳኺ ዘይተገልጸ መጠን ገንዘብ ከፊላ ዋንነታ ገይራቶ ኣላ። በዚ መሰረት ቫራን ንሳንቾ ስዒቡ ካልኣይ በዛ እንግሊዛዊት ክለብ ዝፈረመ ተጻዋታይ ኮይኑ ኣሎ። ኤርትራ ኣብ ልዕሊ ኢትዮጵያ ዓወት ኣመዝጊባ። ኣብ መኽፈቲ ውድድር ሴካፋ ትሕቲ 23 ዓመት ምስ ኢትዮጵያ ተራኺባ ብናይ ማዕረ ውጽኢት 3 ብ3 ከም ዝተፈላለየት ይዝከር። ድሒሩ ኣብ ዝተሰላሰለ ውድድራት ኤርትራ ብቡሩኒ 3 ብ0 ክትሰዓር እንከላ መዘና ኢትዮጵያ ድማ ብቡሩኒ ናይ ማዕረ ውጽኢት ስለ ዘመዝገበት ብኣግኡ እየን ካብዚ ውድድር ተገሊፈን። ኣካየድቲ እዚ ውድድር ማለት ሴካፋ ብዓይነቱ ፍሉይ ዝኾነ መብርሂታት ስለ ዘተኣታተዉ ንሓምሻይ ደረጃ መን ሓዘ ኣብ ዝካየድ ቅልስ ንሃገራውያን ጋንታታት ኤርትራን ኢትዮጵያን ዳግማይ ክፋለማ እዮም ፈቒዶም። በዚ መሰረት ሶኒ ኣብ ሰዓታት ናይ ንግሆ ውድድር ተሰሪዑለን። ንምድብ 90 ደቓይቕ ብናይ ሓባር ውጽኢት 1 ብ1 ድሕሪ ምፍልላየን ኤርትራ ብፍጹም ቅላዕ 3 ብ2 ዝኾነ ውጽኢት ስዒራ ናብ ዝቕጽል ውድድር ሰጊራ ኣላ። ኪሰ ምስ ኤሲ ሚላን ሕጉስ ምህላዉ ሓቢሩ። ወሓለ ናይ ማእከል ኣከፋፋሊ ኢጣልያዊ ክለብ ኤሲ ሚላን ኣይቮርያዊ ፍራንክ ኪሰ ናብ ሊቨርፑል ክጽንበር ይኽእል እዩ ክበሃል ዝቐነየ ወረ መኸተምታ ገይሩሉ። ንሱ ኣብቲ ምስ ጋዜጣ ዴሎ ስፖርት ኣብ ዝገበሮ ሓጺር ቃለ መሕተት ክሳብ ጫማይ ዝሰቅል ምስ ኤሲ ሚላን ክጸንሕ እዩ ባህገይ። በዛ ክለብ ሕቡን እየ። ካብ ሚላን ክወጽእ መደብ የብለይን ብምባል በዚ ክራማት ክወጽእ እዩ ንዝብል ዜናታት ኣርባዕተ ነጥቢ ገይሩሉ። ኪሴ ኣብ ቀረባ ግዜ ምስ ክለቡ ሓድሽ ኮንትራት ክፍርም ከም ዝኽእል ይእመን። ዝኸበርኩም ተዓዘብትና ንሎሚ ዝበልናዮም ዜናታት እዞም ክትዕዘብዎም ዝጸናሕኩም እዮም ነይሮም። ኣብ ካልእ መደብ ብኻልእ ትሕዝቶ ክሳብ ንራኸብ ሰላም።